ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኮኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ነዚ ዛንታ ላይክ ብምግባር ጀምርዎ እንዳበልኩ ናብቲ ዛንታ ከብለኩም ሰናይ ምክትታል። ሌላና ኣብ ሓደ ኣጋጣሚ እዩ ኩሉ ነገራ ልዕልታ ድሕሪ ብርቱዕ ዝናብ እትበርቕ ማንም ዝብህጋ ጸሓይ ስለ ዝመሰጠትኒ ክላለያ ኣብ ዝሓሰብኩሉ ዝነበርኩ ሕሞት እዩ። ሃንደበት ብረባሺ መንፈስ የማን ጸገም ቀባሕባሕ ክትብል ስለ ዝተዓዘብኩዋ ድፍረት ሓዊሰ፣ "ሰላም ሓፍተይ፣ ደሓን ዲኺ?" ኢለ ሕቶ ኣቕረብኩላ። ሕፍረት ሓዊሳ ደኒና፣ "መን ሹምካ ሓወይ? ናይ ኣዴታተይ መጺኡኒ። ሕጂ ማራ ተሰኪፈ፣ ከይወጽእ ክዳነይ ተጸይቆ ኣሎ" ብምባል ዘጋጠማ ኣዕሊላትኒ። "ኣይትሰከፊ፣ እዚ ደኣ እሞ ንቡር እንድዩ። ኣነ እንታይ ክሕግዘኪ ይኽእል?" ክብል ደጊመ ሓተትኩዋ። "ይቕሬታ፣ ኣሸጊረካ እምበር፣ እንተኽኢልካስ ድንኳን ኬድካ ሞዴስ ኣምጽኣለይ። ተወሳኺ ስረይ ስለ ዝተጸየቐ ድማ ናይ ላዕሊ ጃኬትካ ክትበኒ መደለኹ።" "ጸገም የለን፣ ጽንሒ፣ ገዚኤልኪ ክመጽእ እየ" ኢለያ። ደገ ወጺኤ ገዚኤላ መጻኹ። ሽንቲ ቤት በጺሓ ክሳብ እትምለስ ሕሳብ ከፊለ ናይ ላዕሊ ክዳነይ ኣብ መዓንጣኣ ኣሰረቶ። ወጺና ሞባይል ተቐያይርና ተፈላለና። ክላለያ ዝሓስብ ዝነበርኩ እታ ዘጋጠመት ኣጋጣሚ ባዕላ ኣላልያትና። ሙሴ ሓድሽ ዝተባህለ ድምጻዊ ኣብታ ቅድሚ ነዊሕ ዓመታት ዝደረፋ ክሓልፍ እዩ። እታ ኣርእስቲ ናይታ ደርፊ ድማ እምባ ኣይኮነን ግዜ ጸኒዑ ዝቐውም ኢሉ ነይሩ። ብልክዕ እዛ ኣበሃህላ ግርማ ኣለዋ። ምስ ሳሮነይ ካብ እንላለ እውን ግዘ ከም እምባ ጸኒዑ ጠጠው ኣይበለልናን። ተናቢብና፣ ልብታትና ብፍቕሪ ተቋሪነን፣ ፍቕሪ ወሓስና ጌርና፣ ነቲ ኣብ ዝባንና ዝወርድ ናይ ስደት ሕልኽላኻት ብሓደ ኮይና ክንምክቶ፣ ሓንቲ ጸባብ ገዛ ተኻሪና ናብራ ኣዲስ ኣበባ ፈሊምናዮ። ስእነት ዘለዎ ፍቕሪ ዳርጋ ርኽበት እዩ። ዋላ ናብራና ስእነት ይንበሮ፣ ወትሩ ጃሕጃሕ ዝበለ ዘይነጽፍ ፍቕሪ ግን ነይርዎ። ፍቕሪ ብኽልተ ዝምእዘን፣ ልቢ ግን ሓንቲ እያ። ምፍቃር ማለት ንኽፍኣትን ተንኮልን ቀቢርካ ንሓቅን ምትሕልላይን ምንጋስ እዩ። ግዳ ናብ ወሓዚ ዛንታይ ክምልሰኩም፣ ማንም ዝሕግዝ ጸግዒ ኣይነበረናን። እንኮ ጸግዕና ፍቕሪ ጥራሕ እዩ ነይሩ። ንሳረይ ብዙሓት ተመርዒና ክንወስደኪ ዝብልዋ ኣእላፍ እዮም። ምሳኻ ይሕሸኒ ኢላ ንኹሎም ኣቕቢጻቶም እያ። ኣነ ስርሐይ ቀምቃማ እየ። ሳረይ ድማ ኣብ ሓደ ንፋስን ጸሓይን ዘለዎ ጎዳና እያ እንዳ ቡና ትሰርሕ። ክልቴና ወፊርና ንኣቱ፣ ኬፍ ዘለዎ ናብራ ድማ ንነብር። ሃንደበት እቲ ዘስርሐኒ ዝነበረ ንብረት ስለ ዝሸጦ፣ ስራሕ ኣቋሪጸ ስለ ዝነበርኩ፣ ዋላ እውን ደልየ ክረክብ ኣይከኣልኩን። ድሕሪዚ ገዛ ክውዕል ጀሚረ። ሳረይ ስራሕ ውዒላ ክትመጽእ እንተላ ተቐቢለ፣ እግራ ከይተረፈ እየ ዝሓጽባ። ንሳ ክትሰርሕ፣ ኣነ ገዛ ክውዕል ሚዛኑ ከቢዱኒ፣ በዚ ምኽንያት ክበሳጮን ኣመና ክሓርቕን ጀሚረ። ኣብቲ ኣጨናቒ መንፈስ እንከለኹ፣ ሓደሽቲ ጀምዓ ተላልየ ምስኦም ክውዕል ኣብ ዝጀመርኩሉ፣ ዘዕቁበኒ ግዲ ኮይኑ ተሰሚዑንስ፣ መስተ፣ ሽጋራ ክጅምር ግዘ ኣይበልዐለይን። ሳረይ እንታይ ይውስን፣ እንታይ ይገብር ኣለኹ ፍጹም ይርድኣ ኣይነበረን። ንሳ ካብ ስራሕ ክትኣቱ፣ ኣነ ናብ ባር ይወፍር። ንሳ ስራሕ ክትወፍር እንተላ፣ ኣነ ድማ ካብ ባር ይኣቱ። ብዙሕ ዕድላት ንዓይ ክትብል እናኸሰረት፣ እንተ ኣነ ነብሰይ ክመልኽ ኣይከኣልኩን። መልሲ ሳሮነይ ግን ስቕታ እዩ ነይሩ። ስቕታ ድማ ዓብዪ መልሲ እዩ። ብመስተ ተሰኒፈ ኣብ ዝኣትወሉ እንዳነብዐት እያ ትቕበለኒ። ተቐቢላ ድማ ጫማይ ኣውፂኣ ተደቅሰኒ። ንብዓታ ጭካነ ከይወልድ ፍርሒ ነይሩኒ። ፍቕሪ ተቐቢሉ ዘዕርፎ ጋሻ እንተዘይረኺቡ ቀልጢፉ ዝምለስ ህዉኽ ጋሻ እዩ። ንሰባት ጭካነ ዝምህርዎም ባዕሎም ሰባት ጥራሕ እዮም። ሰብ ይደክም ወይ እውን ይምኖ እዩ። ክብሪ ክህበካ ተዘይሂብካዮ፣ ፍቕሪ ክልግሰልካ ተዘይለጊስካሉ፣ ኮታስ ረብሪቡ ክጭክን ይኽእል እዩ። ንዝጨከነ ልቢ ጸዊዑ ዝመልስ ፊስካ ድማ ኣይተሰርሐን። ናብታ መስርዕ ዛንታይ ክመልሰኩም። ከም ኣመለይ ኣምስየ ኣቢለ ሳሮነይ ቅድሚ ካብ ስራሕ ምምጻኣ ወጺአ ኣብ ሓንቲ ጽብብ ኢላ ቀይሕ ዲም ላይት ብበዝሒ ትውንን ብሽጋራ ዒግ ዝበለት ገዛ ኮይነ ምስ ባሕሪ ሓሳባት እናሰተኹ ወዝቢ እታ ኣብ ዝተፈላለዩ ገጻት ናይ ማሕበራዊ ሚድያ ብዝተፈላለዩ ደቂ ዜጋታት ክትወዓዐ ዝቐነየት በቲ ልቢ ብዙሓት ዝወሰደ ውልዶ ድምጻዊ ተመስገን ሰመረ ተገጢማ ዝተደረፈት ጨክንለይ ትብል ክትውላዕ ይዝከረኒ። ገለ ግጥምታታ ናይታ ግጥሚ ልበይ ስለ ዝወቐሰኒ ዳግማይ ክውልዕዋ ሓተትክዎም። ድሕሪ ሓንቲ ደርፊ ደጊሞምለይ። ብፍላይ ዝስቕታኺ ምሒር ተዋሕሊሉ ከይስውረለይ ዘይትምለስሉ ክብል እንከሎ ዋሕዚ ንብዓተይ ክውስኽ ተፈለጠኒ። ኩሉ በደላተይ ኣብ ቅድሚ ዓይነይ ተሳኢሉኒ። ንሳሮነይ ክንዲ ዘሐንቅቓ ንብዓት ገይረዮ ቀለባ። ኩሉ በደላተይ ስለ ዝተረድአኒ ዝለመድክዎ ወልፍታት ገዲፈ ዳግማይ ክኽሕሳ ምስ ነብሰይ ቃል ኣትየ። እታ ደርፊ ክትውድእ ሕሳብ ከፊለ ወጻኹ። ገዛ ኣትየ ከም ኣመለይ ሳረይ ብመስተ ተሰኒፈ ዘይምምጸይ ገሪምዋ። ኣብ ብርካ ተደፊአ ካብ ልበይ ይቕሬታ ሓቲተያ። ፍጹም ሓዲጋትለይ። ለካ ሓቀኛ ፍቕሪ ዘፍቀረት ልብስ ንቂምታ ፍጹም ቦታ የብላን። ኣብዚ ሕጂ ሰዓት ስራሕ ጀሚረ ነታ ኣምሳል ጸሓይ ዝኾነት ፍቕረይ ኣብ ምንክብኻብ ኣለኹ ይብለኩም። ካባይ ከም እትመሃሩ ኣይጠራጠርን። ነታ ፍቕሪ ደልያ ንኹሉ ገዲፋ ናባኹም ዝመጸት ኣፍቃሪትኩም ኣብ ጽቡቕ ቦታ ኣንብርዋ። ንብዓት ዘይኮነ ፍቕሪ ይቐለባ። ሓደራ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ካብዚ ዛንታ ከም ዝተምሃርኩምሉ ኣይጠራጠርን። ኣብዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ነዚ ቻናል እንተ ደኣ ፈቲኹምዎ ላይክ፣ ሼር፣ ሳብስክራይብ ምግባር ኣይትሕመቑ እንዳበልና ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።